ሬድዮ ኤረና። ዕዙዝ ሰላምታና ተቐበሉ። ኣብ ዝተፈላለዩ ኩርናዓት ዓለም ኮይንኩም ንመደባት ሬድዮ ኤረና እትከታተሉ ዝኸበርኩም ሰማዕትና፣ ናይ ሎሚ ዓርቢ 14 ለካቲት 2020 ፈነወ ሬድዮ ኤረና ከም ወትሩ ብዜና ይጅምር። ፈለማ ኣርእስታቱ። ኤርትራ ኣብ እትርከበን ሃገራት ምብራቕ ኣፍሪቃ ዘስፋሕፍሐ ወራር ዕስለ ኣንበጣ ንምምካት ዝተሓተተ ህጹጽ ሓገዝ 29 ሚእታዊት ጥራይ እዩ ተረኺቡ። ፋኦ። ኢትዮጵያ ብሰንኪ ናይ ብሄር ግጭታት 35,000 ተምሃሮ ካብ ዩኒቨርሲታቶም ሃዲሞም። ሱዳን ንስድራ ቤት ግዳያት ቅድሚ 20 ዓመታት ዝተፈጸመ መጥቃዕቲ መርከብ ሓይሊ ባሕሪ ኣሜሪካ ክትክሕስ እያ። ሬድዮ ኤረና፣ ናጻ ድምጺ ኤርትራውያን። ዕለታዊ ዜና። ኤርትራ እትርከበን ብወራር ዕስለ ኣንበጣ ዝተጠቕዓ ሓሙሽተ ሃገራት ምብራቕ ኣፍሪቃ ንምሕጋዝ ካብ ዝተሓተተ 76 ሚልዮን እቲ 22 ሚልዮን ጥራይ ከም ዝተኣከበ ዋና ኣካያዲ ስራሕ ውድብ መግብን ሕርሻን ኩ ዶንግዩ ገሊጹ። ንሱ ክሕግዙ ምስ ዝኽእሉ መወልቲ ኣካላት ኣብ ኒውዮርክ ኣብ ዝገበሮ ርክብ፣ ብወራር ዕስለ ኣንበጣ ዝያዳ ዝተሃስያ ሃገራት ኢትዮጵያን ሶማልን እኳ እንተኾና፣ ኤርትራ፣ ጅቡትን ኬንያን እውን ቀሊል ዘይኮነ ሓደጋ ከም ዘንጸላለወን ኣረዲኡ። ገለ ክፋል እቲ ወራር ዕስለ ኣንበጣ ድሮ ናብ ኡጋንዳ ሰጊሩ ከም ዘሎን ኣብ ታንዛንያ እውን ከም ዝተራእየ እውን ኣገንዚቡ። ኣብ ምብራቕ ኣፍሪቃ ተራእዩ ዘሎ ወራር ዕስለ ኣንበጣ ኣብ 25 ዓመታት እቲ ዝኸበደ ምዃኑ እዩ ተገሊጹ። ይኹን እምበር፣ ነቲ ወራር ንምምካት ካብ መወልቲ ዝተሓተተ 76 ሚልዮን ዶላር ህጹጽ ሓገዝ ዛጊት እቲ 29 ሚእታዊት ጥራይ እዩ ተረኺቡ ዘሎ። ነዚ ሓገዝ ዘበርከቱ ሕብረት ኤውሮጳ፣ ጀርመን፣ ኣሜሪካ፣ ቤልጁም፣ ሽወደን፣ ደንማርክ፣ ስዑዲ ዓረብን ስዊዘርላንድን ዘመስገነ ዋና ኣካያዲ ስራሕ ውድብ መግብን ሕርሻን ካልኦት እውን ኣሰሮም ክስዕቡ ጸዊዑ። ኣብ ሓደ ትርብዒት ኪሎ ሜተር ዘራእቲ ዝወረረ ዕስለ ኣንበጣ ኣብ ሓደ መዓልቲ 35,000 ህዝቢ ክቐልብ ዝኽእል እኽሊ ከም ዝበልዕ እዩ መጠንቀቕታ ዝቐርብ ዘሎ። ኣብ ቀርኒ ኣፍሪቃ፣ ሶማል ህጹጽ ሃገራዊ ሓደጋ እዋን ክትእውጅ እንከላ፣ ኢትዮጵያ፣ ኤርትራን ጅቡትን ድማ ነቲ ወራር ንምምካት ይረባረባ ኣለዋ። ኣብ ኢትዮጵያ ኣብ ዩኒቨርሲታት ተጓሂሩ ዘሎ ናይ ብሄር ግጭታት 35,000 ተምሃሮ ትምህርቶም ብምቁራጽ ነናብ ዓድታቶም ከም ዝሃደሙ ብቋንቋ ፈረንሳ ዝዝርጋሕ ማዕከን ዜና ጋዜጣ ለሞንድ ሓቢሩ። ኣብታ ሃገር ካብ ዝርከባ 45 ላዕለዋይ ደረጃ ኣብያተ ትምህርቲ ብውሕዱ ኣብተን 22 ናይ ብሄር ግጭታት ብምልዕዓሉ ካብ ዝሓለፈ ዓመት ኣትሒዘን ተዓጽየን ይርከባ። ብኣሜሪካ ተመዊሉ ኣብ መጀመርያ ወርሒ ለካቲት ኣብ ዝተኻየደ ንህሉው ኩነታት ላዕለዋይ ደረጃ ኣብያተ ትምህርቲ ዝግምግም ዋዕላ፣ ድሕሪ ናይ ልደት ዕረፍቲ ኣስታት 35,000 ተምሃሮ ናብ ዩኒቨርሲታቶም ክምለሱ ከም ዘይከኣሉ እዩ ኣረጋጊጹ። ምስዚ ኣብ ዩኒቨርሲታት ኢትዮጵያ ተጓሃሂሩ ዘሎ ናይ ብሄር ግጭታት ተተሓሒዙ ተጨውየን ዝርከባ ደቂ ኣንስትዮ ተምሃሮ ደንበ ዲሎ ጉዳየን ክሳብ እዚ እዋን ዝፍታሕ ክረክብ ኣይከኣለን። መብዛሕትኡ እቲ ኣብ ዩኒቨርሲታት ኢትዮጵያ ተጓሃሂሩ ዘሎ ግጭታት ኣብ መንጎ ብሄራት ኣምሓራን ኦሮሞን እዩ። ሱዳን ንስድራ ቤት ግዳያት እቲ ቅድሚ 20 ዓመታት ኣብ ገማግም ባሕሪ የመን ዘጋጠመ መጥቃዕቲ መርከብ ሓይሊ ባሕሪ ኣሜሪካ ክትክሕስ ምዃና ገሊጻ። ሲኤንኤን ንሰበ ስልጣን ሱዳን ጠቒሱ ኣብ ዘቕረቦ ጸብጻብ፣ መንግስቲ ሱዳን 30 ሚልዮን ዶላር ክኽሕስ ተሰማሚዑ ኣሎ። ብመሰረት እቲ ዝቐረበ ጸብጻብ፣ እቲ መጥቃዕቲ ብሱዳን ከም ዝተፈጸመ ስለ ዝኣመነ ዘይኮነ፣ ሱዳን ኣብ ዘበነ ስርዓት በሽር ምስ ሽበራውያን ጉጅለታት ትተሓባበር እያ ብዝብል ተጠቒሳትሉ ካብ ዘላ መዝገብ ኣሜሪካ ንምስራዛ እዩ። ቀዳማይ ሚኒስተር ዓብደላ ሓምዶክ፣ እቲ ስምምዕ ኣካል ናይቲ ብኣሜሪካ ዝቐረበ ንሱዳን ካብ መዝገብ ሽበራ ንምስራዝን ዝምድና ክልቲኤን ሃገራት ናብ ንቡር ንምምላስን ዝቐረበ እማመ ምዃኑ እውን ኣረዲኡ። ኣብ ጥቅምቲ 2000፣ ዘ ዩኤስኤስ ኮል ዝተሰመየት ወተሃደራዊት መርከብ ኣሜሪካ ነዳዲ ንምምላእ ናብ ወደብ ዓደን ናይ የመን ኣብ ዝተጸግዓትሉ እዋን፣ ነታጒ ብዝጸዓነት ንእሽቶ ጃልባ ብዝተኻየደላ ርእሰ ቅትለታዊ መጥቃዕቲ 17 ኣባላት ባሕሪ ኣሜሪካ ከም ዝተቐትሉ ይዝከር። እቲ መጥቃዕቲ ብመንግስቲ ሱዳን ዝተደገፉ ዕጡቓት ኣልቃዒዳ ከም ዝፈጸምዎ እያ ኣሜሪካ ትኸስስ። ኣብ 2014 ኣብ ኣሜሪካ ኣብ ዝተኻየደ መጋባእያ፣ ሱዳን እቲ መጥቃዕቲ ብኣልቃዒዳ ንኽካየድ ተኣፋፊ ሓበሬታ ከም ዘመሓላለፈት ብምጥቃስ፣ ስድራ ቤት ግዳያት እቲ መጥቃዕቲ 35 ሚልዮን ዶላር ክከሓሱ ከም ዝበየነ ይዝከር። ዜና ኣብዚ ተፈጺሙ ኣሎ። ኤረና። هنا إذاعة إرينا الدولية. መኣዝን ጥበባት። መኣዝን ጥበባት፣ ወትሩ ዓርቢ ኣብ ራድዮ ኤረና። መኣዝን ጥበባት። ዝኸበርኩም ተኸታተልቲ፣ ንሎሚ ዕዱም ኣለኒ። ዕዱመይ በየነ ሰመረ ኮይኑ ካብ ኣውስትራልያ፣ ኣብ ኣውስትራልያ ኣብ SBS ትግርኛ ዝሰርሕ ጋዜጠኛ እዩ። ኣስታት 7 ዓመት ከም ዝሰርሐ ክገልጸለይ ጸኒሑ ኣሎ። በየነ ሰመረ ንድሕሪት ተመሊሱ ባዕሉ ከላልየኒ እዩ። ኣነ በተን ዝጸሓፈን ሓጸርቲ ዛንታታት፣ ብፍላይ ድማ በታ ህይወት ብሚልዮን ትብል ኣጸቢቐ ይፈልጦን ይዝክሮን። ንዓኣ ትንክፍ ኣቢሉ ኣብ ኤርትራ ዝነበሮ ስራሕን ንጥፈታትን ክገልጸለይ እዩ። ድሕሪኡ ናብቲ ዕላልና ክንከይድ ኢና። በየነ ሰመረ፣ ዕድል ሂበካ ኣለኹ። ሕራይ፣ የቐንየለይ ሽሻይ፣ ነዚ ዕድመ ስለ ዝገበርካለይ፣ ከምኡውን ንሬድዮ ኤረና። ማለት ኣነ ኣብ ኣስመራ እየ ተወሊደ ዓብየ፣ ኣብኡ ድማ ተማሂረ፣ ካብኡ ናብ ኢትዮጵያ፣ ካብኡ ከዓ ንደቡብ ኣፍሪቃ እንዳበልኩ ትምህርተይ ቀጺለ ማለት እዩ። ብፍላይ ኣብዚ ናይ ስነ ጽሑፍ ካብ ቀደም ድሌት ነይርኒ፣ እንዳንበብና ገለገለ ድማ እንዳጸሓፍና ኢና ዓቢና። ድሓር ግን ኣብቲ ብፍላይ ድሕሪ ናጽነት ኣብ ጋዜጣ፣ ኣብ ሬድዮ ባና፣ ኣብ ካልኦት እውን ሓሓሊፉ ጽሑፋት ጽሕፍ ነይረ። ከም ዝጠቐስካያ ሓንቲ ማለት ትፍለጥ፣ ኣብኡ ከለኹ ህይወት ብሚልዮን ትብል ንመጀመርያ ግዜ ኣብ 2005 ማለት እዩ፣ ብባህላዊ ጉዳያት ህግደፍ ዝተገብረ ውድድር ካብተን ዝተዓወተት ኮይና፣ ብኣ ድማ ኣብ መጽሓፍ እውን ተጠርኒፋ ማለት እዩ ምስ ካልኦት። ብድሕሪኡ ናብታ ዝቐጸለት ዓመት እውን ካልእ ውድድር ነይሩ። ኣብኣ እውን ሚልዮን ዶላር ትብል ሓንቲ ጽሕፍቲ እውን ጽሒፈ፣ ካብተን ዕዉታት ኮይና ብመልክዕ መጽሓፍ ዝወጸት ማለት እዩ። ብድሕሪኡ እውን ዜጋታት ንሰላም ዝበሃሉ ነይሮም፣ በዓል ፕሮፌሰር ለገሰ ዘዳለውዎ፣ ኣብኡ እውን ናይ ውድብ ሕቡራት ሃገራት ክስታይ ነይሩ። ኣብኡ እውን ተወዳዲረ፣ ተቐቢሎማ፣ ብመጽሓፍ መልክዕ ድማ ኣቢሎማ ኣለዉ። መን እየ ኣነ እያ ትብል፣ ናብ ትግረ ቋንቋ እውን ተተርጒማ ኣላ መስለኒ ብድሕሪኡ። ከምኡ እንዳበልኩ ኣብ ኤርትራ ድሕሪ ምጽናሕ ኣብ 2010 ናብ ኣውስትራልያ መጽየ። ኣብ ኣውስትራልያ ቁሩብ ጸኒሐ ድማ ናብዚ ኣብ SBS ዝሰርሕ ኣለኹ ማለት እዩ። እቲ ናይ ትግርኛ ፕሮግራም ኣነ ጀሚረዮ። ከም ትፈልጦ ሕጂ ብዙሕ ሰብ ዝፈልጦ ፕሮግራም እንዳኾነ ክኸይድ ኣሎ። ከምዚ እንዳበልኩ እቲ ህይወተይ ከይዱ ማለት እዩ። ስለዚ ብሞያ እኳ ብናይ ሕርሻ፣ ቁጠባዊ ሕርሻ ወይ ኣግሪካልቸራል ኢኮኖሚክስ እየ ተማሂረ ኣብ ደቡብ ኣፍሪቃ። ኣብ ኣስመራ እውን ብኡ ሰርሓሉ ነይረ፣ ኣብ ሩራል ኢንተርፕራይዝ ዩኒት ዝበሃል፣ ከምኡውን ኣብ ሚኒስትሪ ሕርሻ። ጎኒ ጎኒ ግን እቲ ናይ ስነ ጽሑፍ ኣይገድፈካን እዩ። ሕጂ እውን ኣብዚ ምስ ጋዜጠኝነት እውን ይተኣሳሰር ይመስለኒ፣ ኣብ ጽሑፍ ይቕጽል ኣለኹ ማለት እዩ። ከምዚ እንዳበለ እቲ ህይወተይ ቀጺሉ። ኣብዚ ምስ መጻኹ ድማ እዛ መጽሓፍ ብፍላይ ሕልፈት ትብል 12 ዛንታታት ዝሓዘት ኣብ 2018 ንሕትመት በቂዓ ተዘርጊሓ ማለት እዩ። ብድሕሪኡ እውን ምስ ካልኣየይ ምስ ቀሺ ተስፋኣለም ዝበሃል ብዛዕባ ኣቡነ እንጦንዮስ ታሪክ ጽሒፍና ኣለና ማለት እዩ። እዚ ይመስል ብሓጺሩ። ሎማዓንቲ እምበኣር ዕላልና በታ ሕልፈት ትብል መጽሓፍካ ኣብ 2018 ዝደረስካያ፣ ዘሕተምካያ መጽሓፍ እዩ ክኸውን። ኣብታ መጽሓፍ 12 ዛንታታት ኣለዋ። እተን 12 ዛንታታት ኣብ ሓጺር ዛንታ ዲኻ ትምድበን? ብኸምኡ ዲኻ ትፈልጠን? ብኸምኡ ዲኻ ሰሪሕካየን? ዋላስ ከመይ? እወ፣ እዚኣ ኣዘራቢት እያ። ማለት ሓጺር ዛንታ እቲ ናቲ ንዕኡ ዘማልኡ ረቋሒታት ወይ ኤለመንትስ ኣማሊኣ ድያ ኣየማልአትን ማለት፣ እቲ ሓሙሽተ ኤለመንትስ ዝበሃሉ ብኮመን ንፈልጦም ማለት እዩ። እቲ ካራክተር፣ ሴቲንግ፣ ፕሎት፣ ሴቲንግ፣ ካራክተሪስቲክስ ገለመለ ዝበሃሉ ንዖም ኣማሊኣ ድያ ኣየማልአትን ቁሩብ ዘተሓታትት ይኸውን። ቁሩብ ኣብ ልብወለድ ምጽሓፍ ቁሩብ ፍሌክሲብል ማለትሲ ፍትሕ ዝበለ ነጻነት ክህልወካ ጽቡቕ እዩ መስለኒ። ኣነ ብናተይ ማለት ክትእሰር ኣይትኽእልን ኢኻ። እሱ እቲ ብልጭኡ ናይ ልብወለድ ማለት እዩ። እዚ ኣብ ታሪኻዊ፣ መብዛሕትኡ ኣብኡ ዘሎ ታሪኻት ገሊኦም ዝሰማዕክዎም፣ ገሊኦም ዝተመኮርክዎም ካብኡ ዝምርኮስ እዩ እቲ ጽሑፋት ተጻሒፉ ዘሎ። ስለዚ ንዓኣቶም ናብ ልብወለድ መልክዕ ኣቕሪብካ ከም ድላይካ ድማ ክትጽሕፎም ንምኽኣል ብዝብል እየ ክሳይ ገይረ። ስለዚ ናይ ብሓቂ ናይ ሓጺር ልብወለድ እቶም ክማልኡ ዝግብኦም ረቋሒታት ኣማሊኣ ድያ ኣየማልአትን ክብል ይኽእል እየ። ብመጠኑ ግን ኣማሊኣ ክትኸውን ትኽእል እያ። ግን እቲ መብዛሕትኡ ኣብ ህይወትና፣ ኣብ ህይወተይ ይኹን ኣብ ካልኦት ህይወት ናይ ኤርትራውያን፣ ካልኦት እውን ዝሓልፍዎ ወይ ዝሓልፍዎ ዘለዉ ኣብ ወፃኢ ዘለኹን ኣብ ውሽጢ ኤርትራ ንዕኡ ንምንፅብራቕ እዩ ተፃሒፉ ዘሎ። ስለዚ ታሪኻዊ ሓፀርቲ ልቢ ወለዳት ክበሃል ኢለ ይምድቦም ማለት እዩ። ስለዚ ናይ ብሓቂ ኣማሊኦም እዮም ናይ ሓፂር ልቢ ወለድ ኢለ ኣፈይ መሊአ ክዛረብ ኣይክእልን እየ፣ ግን ተጠቒመሉ እየ። ነቲ ዝፈልጦ ሓቂ፣ ነቲ ታሪኻዊ ዝኾነ ግን ብመልክዕ ሓፂር ልቢ ወለድ ገይረ ከቕርቦ ፈቲነ ማለት እዩ። እቲ ከምኡ ክትገብር ዝደረኸካ ምኽንያት ሓደ እቶም ዛንታታት ኣብ ልክዕ ኤርትራውያን ኣብ ኤርትራዊ ህይወት ዘለዉ እዮም ወይ ብርጡብ ብሕፅር ዝበለ ስእላውን ከም ዝበልናዮ ንሓፂር ዛንታ ብዝውክል ኣገባብ ክፀሓፉ ዶ ኣይነበሮምን ወይ ከዓ ኣንዊሕካ ክፀሓፉ ዶ ኣይነበሮምን? ሓዲግ ሓዲግ ኮይኖም ስለምንታይ ከምኡ ወሲንካ? እዋ ማለት ኣነ ብመሰረቱ ሓፂር ልብወለድ እየ ዝፅሕፍ ብዙሕ ግዜ ማለት እዩ፣ ወይ ህኩይ ድየ ኮይነ ኣይርዳእንን። ግን እቲ መሰረታዊ ንገለ ፍጻሜታት ንዓ ጥራይ ተንፀባርቕ ዛንታ ክፅሕፍ እየ ፈቲነ ማለት እዩ። ሕጂ ከተስፍሖ ትኽእል ኢኻ ከም ዝበልካዮ፣ ንገሊኡ ንኣብነት ብሰሃራ ገይሮም ናብ ሊብያ ዝኣትዉ ታሪክ እንድሕር ኣሎ ስኒ ብዙሕ ዓብ ልብወለድ ወይ ዓብ ታሪካዊ መፅሓፍ ክትፅሕፎ ትኽእል ኢኻ። ግን ኣብታ እዋን እቲኣ ዝተፈፀመት፣ ኣብተን መዓልትታት እቲአን ዝተፈፀማ ብሕፅር ዝበለ ነቲ ሰብ ሓደ እንታይ መሲልካ ብዙሕ ኣብዚ ናህና ሕብረተሰብ ዝተዓዘብኩ ማለት እዩ፣ ናይቶም ፀሓፍቲ ድኽመት ድዩ ወይስ ናይ ኣንበብቲ ትህኪት፣ ብዙሕ ግዜ ዓበይቲ መፅሓፍ ናይ ምንባብ ባህሊ የለን ክብል እኽእል እየ ብትግርኛ ብብዝሒ ማለት እዩ። ቁሩብ ናይ ትህኪት ነገራት ትርኢ እየ። ስለዚ እስከ ብከምዚ ነቲ ዘሎ ሓቅታት ቅንጭብ ኣቢልካስ ብከምዚ ዶ እንተዝቐርብ ሲ ነቲ ሰብ እቲ ሸውሃቱ ተኸፊቱስ ናብ ዓበይቲ እውን ክሰግር ይኽእል እዩ ዝብል ማለት ሓሳብ ነይርኒ። በቲ ሓደ ወገን ድማ በብእዋኑ ዝተፈፀሙ ከምዚ ምሻሎ ካብ ዝተፈላለየ ምግቢ ትቕርበሉ ሰብ ካብ ኩሉ ናይ ፍቅሪ ክኸውን ይኽእል፣ ኣብ ኢትዮጵያ ዝነበረ ኩነታት ክኸውን ይኽእል፣ ኣብዚ ኣብ ኣውስትራልያ፣ ኣብ ኤርትራ ውሽጢ፣ ኣብ ሰራዊት፣ ኣብ ገለ ካብ ኩሉ እንድሕር ኣቕሚስካዮ ሲ እቲ ብሓፈሻ እንታይ ኣሎ እቲ ኩነታት፣ እቲ ህይወት ናይ ኤርትራውያን ብፍላይ ከመይ ይመስል ኣብ ዝተፈላለዩ ቦታታት እውን ከተንፀባርቕ ትኽእል ኢኻ። ኣብ ሓፂር ማለት ብሓፀርቲ ዛንታታት ኣብ ንእሽተይ መፅሓፍ ጌርካ ኣቕሪብካ ሲ ነቲ ሰብ እቲ ሸውሃቱ ኣርኢኻ ህይወት ናይ ደቂ ሰባት ድማ ኣብ ዝተፈላለየ እንታይ ይመስል፣ ኣብ ስደት፣ ኣብ ሰራዊት፣ ኣብ መገዲ ጉዕዞ ናብ ስደት፣ ኣብ ውሽጢ ንኣብነት ኣብ ኣውስትራልያ ዘሎ ታሪኻት ኣሎ፣ ኣብ ኣውሮፓ ክኸውን ይኽእል። ሕጂ ብሓፈሻ ህይወት ናይ ኤርትራውያን ከመይ ይመስል ኣብ ዝተፈላለዩ ቦታታት ዘለዉ ነናቶም ታሪክ ከንፀባርቁ ሓዲገዮም ማለት እዩ። ስለዚ ብከምዚ መልክዕ ከቅርቦ ፈቲነ። ከም ዝበልካ ሓቅኻ ኣለካ፣ ገሊኦም ክነውሑ ዝግብኦም ኣለዉ፣ ገሊኦም ከዓ ክሓፅሩ ዝግብኦም ኣለዉ። በብሓደ እንድሕር ክንሪኦም ክኢልና ምናልባት ክንዛረበሎም ንኽእል ኢና። ሬድዮ ኤረና፣ ናጻ ድምፂ ኤርትራውያን። ኣብ ቀዳማይ ገጽ ሓንቲ ቆፅሊ ወረቐት ምስ ገንፀልና ምስጋና ዝብል ኣሎ። ኣብቲ ካልኣይ ሕጥቦ ፅሑፍ ዘኽብሮ ጋዜጠኛ ቴድሮስ ማርቆስ ከም ፈትሊ ብፀቢብ ዓይኒ መርፍእ ዝሓልፍ ንኹሉ ቃላት እዛ መፅሓፍ በብሓደ እናለቐመ ናይ ብሓቂ እዛ መፅሓፍ ትግርኛ ትግርኛ ክትጨኑ እዩ ገይርዋ፣ ስለ ዝኾነ ሞሳ ይግብኦ ዝብል ምስጋና ገሊፅካ ኣለኻ ንጋዜጠኛ ቴድሮስ ማርቆስ። ትሕቲኡ እውን ንኻልኦት ምስጋና ገሊፅካሎም ኣለኻ። እንታይ ክሳብ ክንድኡ ድዩ ነይሩ እቲ ኣበርክቶ? ምክንያቱ ኣብ ሓንቲ ዛንታ ጥራሕ ብዙሕ ጌጋታት ናይ ቃላት ዋላ ጌጋ ተዘይኮነስ ኣብ ሓደ ቃል ክኣቱ ዝግብኦ ናብቲ ካልእ ካብ ክስዕብ ዝግብኦ ክድሕር ብዙሕ ሪአ ኣለኹ። ከመይ እዩ እዚ ምስጋና ደሊኻዮ ወይ ከምኡ መሪፅካ? እሞ ከዓ ብዙሕ ጌጋታት እንዳሃለዎ ከሎ ክተረድኣኒ። ፅብቕቲ ሕቶ እያ። ካልኦት እውን ከምኡታት ኢሎም ነይሮም። ካብ ምንታይ ዝብገስ እዚ? ማለት ከምዚ ኣብዚ ብዙሕ ቁሩብ ቢዚ ዲና ንብሎ ብእንግሊሽ ወይ ስራሕ ፅዕቀኒ ምስቲ ናይ SBS ካልእ ናይ ናብራ ክስታይ እውን። ሕጂ ክፅሕፎ ከለኹ ዳርጋ ማለት ዘይተወደነ እዩ ክትብሎ ትኽእል ኢኻ። ብፍላይ እቲ ቋንቋ ኣጠቃቅማ፣ ቃላት ኣጠቃቅማ፣ ኣብዚ ማለት ንበብሓደ ኣርዩ ማለት ናቱ ብናቱ ስታይል ማለት እዩ፣ በቲ ናቱ ዝመስሎ ቴድሮስ ከምዚ እንተትኸውን ኢሉ በብቀነተን ቃላት ለቂምዎን እየን ክብል ይኽእል እየ ማለት። ካብቲ መጀመርያ ዝሃብክዎን ንሱ ዝሃበንን ዳርጋ ናይ ሰማይን ምድርን ፍልልይ ዘሎ። ስለዚ ኣብኡ ዓቢ ተራ ስለ ዝነበሮ ግድነት ከመስግኖ ነይርኒ ማለት እዩ። ምናልባት እቲ ዝተጠቕመሉ ማለት እተን ቃላት ብግቡእ ድዩ ኣቐሚጥወን ወይ ከዓ ፅቡቅ ገይሩ ድዩ ኤዲት ገይርዎ ኣይገበሮን፣ ተዋደ ማለት ተነፃፃሪ እንድዩ። ካልእ ዝሓሸ ክገብር ዝኽእል ሰብ ክህሉ ይኽእል ወይ ከዓ ዝሓሸ ናይ ቋንቋ ምልከት ዘለዎ ክህሉ ይኽእል። በቲ ናይቲ ካልእ ሰብ እንድሕር ጠሚትካ ምናልባት ጌጋታት ክትረኽበሉ ትኽእል ኢኻ። ግን ምስቲ ናተይ መጀመርያ ዝገበርኮ ንሱ ዘዕረዮን ግን ፅቡቅ ኮይኑ ስለ ዝተሰማዓኒ እየ ከመስግኖ ፈቲነ ማለት እዩ። እምበር ጌጋታት ኣሎ። ዳሕራይ እውን ብዙሓት ሰባት እውን ከምኡ ዓይነት ርእይቶታት ምስ ሃቡኒ ኣሃ ኣብዚ እውን ክዕረ ዝነበሮ ነይሩ እዩ ዝብል ክስታይ እውን ነይሩኒ እዩ። ሕራይ እምበኣር ሕጂ ናብታ ቀዳመይቲ ዛንታ ክንከይድ ኢና። ኣብ ቀዳመይቲ ዛንታ ኣብ ድጉል ሓዊ ማለት እዩ። ኣብ ናይ መጀመርታ ዛንታ ድጉል ሓዊ ንኣብነት ምትእትታው ናይ ደራሲ ኣሎ። ነቲ ጽቡቕ ባድላ ተኸዲኑ፣ ክራቫታ ተሓኒቑ፣ ቦርሳ ተሓንጊጡ ኣብ ጽቡቕ ቤት ጽሕፈት ዝውዕል ዋላህላህ ዝብል ሰብ ከምዚ ዓይነት ስጉምቲ ክወስድ መን ክጽበዮ ይኽእል? እስኻ ኢኻ ትኣቱ ዘለኻ ኣብዚ። እቲ ፍጻመ ጥራሕ እንተተርእየና ዶ ኣይምኣኸለን ነይሩ? እቲ ሰብ እንታይ ይገብር ኣሎ? ናበይ ይኸይድ ኣሎ? እንተትነግረና ጥራሕ ዶ ኣይምኣኸለን ነይሩ? እወ፣ ሕጂ እዚ ብክልተ እንድዩ፣ በቲ ብቀዳማይ ኣዘናትዋን በቲ ሳልሳይ ማለት ብሳልሳይ ኣካል። ሕጂ ኣብዚ እቲ ደራሲ ማለት እሱ ኣነ ከምዚ ኣነ ከምዚ እንዳበለ ኣይኮነን ዘዘንቱ ዘሎ። እቲ ጸሓፊ እዩ። ሓደ ሰብኣይ ከምዚ ነይሩ፣ ኣብ ቤት ጽሕፈት ዝውዕል፣ ከምዚ ይመስል፣ ከምዚ ይመስል ኢሉ ነቲ ዘጋጠሞ ዝጽሕፍ ዘሎ ማለት እዩ። ስለዚ እቲ ነጻነት ኣለዎ ማለት እዩ። ደራሲ ብዛዕባኡ ክገልጽ፣ እንታይነቱ፣ ናቱ ድሕረ ባይታ ክጽሕፍ ነጻነት ኣለዎ ወይ ከዓ እወ፣ እሱ ኣብ ቦትኡ ኮይኑ፣ እዚ ግን ናትካ ኢኻ፣ እስኻ ኢኻ ትኣቱ ዘለኻ። መን ክጽበዮ ይኽእል ገለ ኢልካ ትኣቱ ከለኻስ ናትካ እዩ። እቲ ካብቲ ናይ ሳልሳይ ኣካል ምዃን ወጺኡስ ካብቲ ዛንታ ይወጽእ ኣሎ። ናትካ ይኸውን ኣሎ እቲ ስምዒትን እቲ ርእይቶን። እዋ፣ ሕጂ መን ክጽበ ይኽእል? ፈጺምካ ኣይትጽበዮን ኢኻ። ሕጂ ንዓይ እውን የገርመኒ ኣሎ ማለት እዩ፣ ወይ እውን ነቲ ካልእ እውን ከገርሞ ይኽእል እዩ። ምናልባት ከም ዝበልካዮ ባዕሉ እቲ ሰብ፣ እዚ ወድስ ከመይ ኢሉ ከም ዝመስል ኢሉ ንዑ እንተትገልጾ እሞ ኢኻ ትብል ዘለኻ መስለኒ እቲ ሕቶ። እወ፣ ማለትሲ፣ እቲ እሱ ኮይኑ፣ ኣካል እወ፣ እቲ እሱ ኮይንዎ ዘሎ ጥራሕሲ እንዳገለጽካልና ትኸይድ እሞ ባዕልና ከኣኒ፣ ከምዚ ዓይነት ሰብስ መን ክጽበዮ ይኽእል ክንብል ዘይትገድፈና ዝነበርካ? እዋ፣ ኣነ ከም ዝበልኩ ኣይ ነጻነት እየ ተጠቒመ፣ ግን ዝያዳ ቁሩብ ርቀት ክህሉ እንተዝድለ እውን ጽቡቕ ኣለኻ፣ ከምኡ ክግበር ምተኻእለ። ግን ነቲ ነጻ ማለት ናተይ ስምዒት ከንጸባርቕ ክኢለ ፈቲነ ማለት እዩ። ስለዚ እንታይ እዩ ኣብዚ ቁሩብ፣ ብፍላይ ኣብ ልቢ ወለድ ኣጸሓሕፋ ከምዚ 1 plus 1 is equal to ገለመለ ኢልካ ትገብሮ እውን ኣይኮነን። ኣብ ገሊኡ ናትካ ስምዒታት እውን ከተንጸባርቕ ትኽእል ኮይኑ ይስምዓኒ። ኣነ እውን ብኸምኡ እየ ኣቢለ መን ክብሎ ሕጂ ኣነ የስተንትን እየ ዘለኹ ማለት እዩ። እዚ ሰብ እዚ ልክዕ ከም ሓደ ኣንባቢ ወይ ከም ጓና ወይ ተዓዛቢ ኮይነ እየ ዝዛረብ ዘለኹ። ምናልባት ከም ዝበልካዮ ንዕኡ ጥራይ ገሊፀስ እቲ ሰብ ባዕሉ ናቱ ትንታነ እንተዝህብ፣ ምስኡ ኮይነ ከዓ እንተዝዕዘብ ፅቡቅ ክኸውን ምኽንያቱ ይኽእል እዩ። ብምንፅፃር ህይወት ብሚልዮን እየ ዝዛረብ ዘለኹ። በየነ ሰመረ ህይወት ብሚልዮን ዝፀሓፈን እዘን ዛንታታት እዚአን ዝፀሓፈን ኣበይ እዩ ዘሎ እየ ዝብል ዘለኹ ኣነ። ዕላልና ክንቅፅል ኢና። ኣብታ ዛንታ ንሳ፣ እታ ግጥሚ ምስታ ዛንታ እንታይ ምትእስሳር ስለ ዘለዋ ኢኻ መሪጽካያ? ደጋጊመ ምስ ኣንበብክወን ምትእስሳር ኣይረኸብኩለንን። እቲ ብኸመይ ከም ዝብሎ እዩ ጨኒቕዎ። እቲ ንጉሰ ግና ክብል ክኢሉ እዩ። ሓሳቡ ገሊጹ እዩ። ምትእስሳረን እንታይ እዩ? እታ ግጥምን እታ ዛንታን? እዚኣ ግጥሚ ኣስዕብ ኣቢለ፣ ይቕሬታ፣ ኣስዕብ ኣቢለ እተን ግጥምታት ኣብ መጀመርታ መሪጽካየን ዘለኻ ምስቲ ዛንታ ኣላጊብካየን ዘለኻ ኸ ስለምንታይ ኢኻ መሪጽካየን ወይ ስለምንታይ ኢኻ ከምኡ ክትገብር ወሲንካ? ክልቲኤን ክትምልሰለይ። በታ ካልኣይቲ ሕቶ ክጅምር እሞ፣ ማለት እተን ሓፀርቲ ግጥምታት ናይ ዝተፈላለዩ ገጠምቲ ማለት ገሊኡ ካብ ኣምሓርኛ፣ ገሊኡ ካብ እንግሊሽ ዝተርጎምክዎ እዩ፣ ገሊኡ ከዓ ናይ ትግርኛ ማለት እዩ። ንኣብነት እዚኣ ኣብዛ ቀዳመይቲ ተፃሒፋ ዘላ ካብ ናይ ግጥምታት ናይ ብርሃነ ገብረሂወት ኮይኑ፣ እቲ ኣድብዩ ኣብዚ ውሽጠይ ምውፃእ እምበር ኣብዩ፣ ከይጎቶ ክኢለ ዘይክእሎ፣ ከይገድፎ ስኢነ ዘይስእኖ፣ ወትሩ ዝፍትነኒ፣ ወትሩ ዝፍትኖ፣ ኣብዚ ልበይ ኣሎ፣ እዚ እዩ ዘይብሎ፣ ከምዚ እዩ ዘይብሎ፣ ብኸመይ ክብሎ? እዚ እንታይ እዩ? ሕቶ እዩ። ሕጂ ኣብ ማለት እቲ ከምዚ ምግባረይ፣ ማለት ነቲ ናይ ስምዒት ናይቲ ሰብ ሕዝ ዘብል ኮይኑ ተሰሚዕኒ ማለት እዩ። ሕጂ እዚኣ ዋላ ሓንቲ ትገልጽን እያ፣ ምስቲ ታሪኽ እውን ብዙሕ ምትሕሓዝ የብላን። ግን እዚ ሰብ እዚ፣ እዚ ኣብታ እቲ ካራክተር ኣብዚ ድጉል ሓዊ ዘሎ ኣብ ውሽጡ ድጉል ነገር ኣለዎ፣ ሓዊ ኣለዎ፣ ማለት ክወፅእ ዝደሊ ስምዒት ኣሎ። ሕጂ ከመይ፣ ሕጂ እዚኣ መእተዊት እያ፣ ከምዚ ኣፐታይት ወይ ከዓ ሸውሃት መኽፈቲት እያ ነቲ ኣንባቢ ማለት እዩ። እዚ ድጉል ሓዊ ክወፅእ ይደሊ ኣሎ፣ ማለት ተሸፊኑ እዩ ዘሎ። ብገለ ወፂኡ ግን ክባራዕ ዝደሊ ሓዊ እዩ። ስለዚ ብኸመይ ክብሎ ኢሉ ሕቶ ምስ ኣበለ፣ ናብቲ ዛንታ ክትኣቱ ከለኻ ቁሩብ ክስታይ ይህበካ እዩ፣ ስምዒት ይህበካ እዩ። እዚ ሰብ እዚ ስምዒቱ ብኸመይ ክገልጽ? ምክንያቱ ድጉል ሓዊ ኣለዎ ኣብ ውሽጡ፣ ዘቃጽሎ፣ ዘሳቅዮ፣ ምንባር ዝኸልኦ ኣለዎ። ሕጂ ነዚ ስምዒት እዚስ ብኸመይ ከውፅኦ ዝኽእል ኢልካ፣ ቁሩብ ከምዚ ሸውሃት መኽፈቲ ገይረ እየ ወሲደዮ። ምስቲ ዛንታ ዳርጋ ምትሕሓዝ ኣለዎ እውን ክብል እኽእል እየ። ምክንያቱ እቲ ድጉል ሓዊ እቲ ኣብ ውሽጢ ኣብዩ፣ ኣብ ውሽጡ ዘሎ ምውፃእ ኣብዩ ዘሎ ብኸመይ ከም ዘውፅኦ ክሽገር ከሎ ኢና ንሪኦ። ኣብ መወዳእታ እቲ ዝተፈፀመ ተፈፂሙ ማለት እዩ። ስለዚስ ምትእስሳር ኣለዎን መስለኒ። ሸውሃት እውን ዝኸፍት ኮይኑ ተሰሚዕኒ። ስለዚ እዚ ሓያል ስለ ዝኾነ እዚ ግጥሚ እዚ ናይ ሰባት ስምዒት ናይ ምሻሎ ቁሩብ ምኹስኳስ ወይ ከዓኒ ኣብ ልብኻ ሰይሩ ኣብ ስምዒት ከም ትኣቱ ይገብረካ እሞ ድሕሪኡ ናብቲ ዛንታ ክትኣቱ ከለኻ ኣፀቢቕካ ክትጥሕል ይገብረካ ማለት እዩ። ስለዚ ብኸምዚ እየ ተጠቒመሉ ማለት እዩ። ሕራይ፣ ክንቅፅል ኢና ናብ ዛንታ ውርሻ። ካብ ገፅ 6 ትጅምር ዛንታ ውርሻ ከኣላ። ገሊኦም ኣብ ገሊኡ ከተማታት እያ ትብል ዘላ እታ ኣብቲ ዛንታ። ኣብ መጨረሻ ግና ካብ ኒውዚላንድ ደብዳበ ከም ዝመፃ እያ ትዛረብ። ሕጂ ቁሩብ ንዓይ ዝተገራጨወንስ ኒውዚላንድ ካልእ ሃገር እያ፣ እታ ኣደ ከዓ ኣብ ገለ ከተማታት ከም ዘለዉ እያ ገሊፃ ነይራ። ቁሩብ ከመይ ከምኡ መሪፅካዮ ክትሪኦ ገለ ኣይነበረካን ዶ? ኒውዚላንድ እንድሕር ኢልና እሞ። እታ ሰበይቲ ኣብኡ ዘላ ደቃ ብዙሓት ማለት ገሊኦም ኣብ ኒውዚላንድ ዘለዉ እዮም፣ ገሊኦም ኣብ ኣውስትራልያ ዘለዉ እዮም። እታ ሰበይቲ እቲኣ ኣብ ሜልበርን ትቕመጥ ነበረት እያ። እታ ኤርትራዊት ድማ ምስኣ ክተብል ከላ ድሕሪ ሞታ ግን ዓቢ ክኸውን ይኽእል፣ በኹሪ ክኸውን ይኽእል፣ ፅሒፍላ ክኸውን ይኽእል፣ ወይ ክልቶም ክልተ ኣብ ኒውዚላንድ ዘለዉ ክኾኑ ይኽእሉ እዮም። ባይ ዘ ወይ ማለት ኣብዚ ስለ ዘለኻ እምበር ኣውስትራልያን ኒውዚላንድን ዳርጋ ሓደ ሃገር እዮም ማለት ከምዚ ኣብ ጥቓኹም ዘላ ከተማ እንታይ ብኣውቶቡስ ጌርካ ትኸዳ ዓይነት ዋላ ብምንታይ መንፅር እየ ዝሪኦ ዘለኹ ኣነ መስለካ በየነ፣ እቲ ኒውዚላንድ ሃገር እዩ፣ ኣውስትራልያ ከዓ ንስኹም ዘለኹም ሃገር እዩ። ሕጅስ ሓንቲ ከተማ ናይ ኣውስትራልያ እትመስሎ ንሓደ ኣንባቢ ነታ ዓዲ ዘይፈልጦ ሲ ሓንቲ ከተማ ናይ ኣውስትራልያ እትመስሎ ብኸምኡ እየ እቲ ምንፃር ኣይምድለየን ዶ ዝብል ዘለኹ። ኣብ ካልእ ሃገር እንድሕር ኮይኑ ቁሩብ ሲታይ ባር ማለት ይፈጥር። እቲ ቀንዲ ዛንታ እንድዩ ሽሻይ ማለት እቲ ፅቡቅ ኣለኻ ማለት ምንፃሩ ሕጂ ኣነ በቲ ኣነ ዝፈልጦ ገይረ ስለ ዝፀሓፍኩ ምናልባት ሓቅኻ ኣለኻ ብደገ ክትሪኦ ከለኻ ከምዚ እስኻ ትዕዘቦ ዘለኻ ከመይ ኢሉ ክኸውን ከመይ ኢሉ ተኣሳሰር ንዝብል ቁሩብ ምንፃር ከድልዮ ዝኽእል ኮይኑ ተሰሚዕና ሕጂ ክትዛረብ ከለኻ። ግን እቲ ብመሰረቱ ግን እቶም ደቃ ዓባይ ሰበይቲ እያ እዚኣ ትመውት ዘላ እያ። ኣብ ዝተፈላለዩ ፋሕ ኢሎም ዘለዉ እዮም። ዋላ እውን ኣብ ኣፍሪቃ ክህሉ ይኽእል፣ ኣብ ኣውሮጳ ክኸውን ይኽእል፣ ካብኡ ኮይኑ ደብዳቤ ክፅሕፈላ ይኽእል እዩ። እዚ ከዓኒ ድሕሪ እቲ ሞታስ ንዊሕ ድሕሪ ዝበለ እዋን እዩ ዝፀሓፍ ዘሎ እዚ ደብዳቤ። ስለዚ ዋላ እውን ብመገሻ ክኸይድ ይኽእል እዩ። ግን እታ ሓንቲ ክትንፅር ዝግባኣ ምናልባት ኣብ ካልእ ሃገር ከም ዝኾነት ኒውዚላንድ ክግለፅ ምተኻእለ። ግን ከም ዓብዪ ክስታይ ገይረስ ኣይወሰድኩዎን። ሬድዮ ኤረና፣ ናጻ ድምፂ ኤርትራውያን። ሬድዮ ኤረና፣ ናጻ ድምፂ ኤርትራውያን። ድሕሪኡ ናብ ዛንታ ገርመንጃ፣ ገርመንጃ ክንሰግር ኢና። እዛ ዛንታ እዚኣ ብናትካ ፈጠራውነት ድያ ወይ ዝተፈጸመ ድዩ ወይ ዘጽናዕካዮ ድዩ? ቀዳመይቲ ክትምልሰለይ። ጽቡቕ። ገርመንጃ ማለት ፈቲኻ ክትከውን ትኽእል ኢኻ። ብዙሓት ሰባት ካብተን ዛንታታት ዝፈትውወን ንሳ ኮይና ረኺበያ ማለት እዩ። ብዙሓት ሰባት ማለት እዩ። ምናልባት እቲኣ እንቲኣን እንተዘይበልኩ ገርመንጃ ሓንቲ ካብተን ፅቡቃት ፅሑፋት ኢለ ዝጥምት ኣብዛ መፅሓፍ እያ። እዚኣ ገርመንጃ እቲ ዝበዝሐ እንታይ መስልካ ሻይ፣ ከም ዝበልኩካ ዳርጋ ኣብ ሓቂ ንእሽተይ ትኸውን ሓቂ ማለት ኣብ ሓቂ ዝተፈፀመ ታሪካዊ ዛንታታት እዩ እዚ። እዚኣ ገርመንጃ ድማ ዝገርመካ ሓንቲ መፅሓፍ ኣንቢበ ናይ ፍቅረ ስላሴ ወግደረስ ዝበሃል ቀዳማይ ሚኒስተር ኣብ ግዜ ደርግ ናይ ኢትዮጵያ ዝነበረ ማለት እዩ፣ ተኣሲሩ ዝነበረ ዝተፈትሐ ማለት እዩ። ሕጂ እታ መፅሓፉ ሓንቲ ፓራግራፍ ኣላ። እሳ ድማ እንታይ እያ ትብል? ናይ ዩኒቨርሲቲ ተምሃሮ በዚ ኣብቲ ርሑቕ ከባቢታት ናይ ኢትዮጵያ ኣብኡ ዘጋጠሞም እያ ትገልፅ ማለት ሓፃር እያ። ነዚኣ ሽዑ ኣብ ውሽጠይ ሽዑ ናብ ስምዒት ኣትየ ማለት ከንብብ ከለኹ እንታይ እብል? እዞም ሰባት እዚኣቶም ኣብ ስምዒት ናይቶም ሰባት ኣትየ ማለት እዩ። ሕጂ እዚ እቲ ገርመንጃ ዝበሃል ናይ ብሓቂ ሽም እዩ፣ ናይ ብሓቂ ናይ መናፍስቲ ሽም እዩ። ሕጂ ኩሉ ሓቂ እዩ፣ ግን እንታይ ሓቂ ዘይኮነ ወይ ከዓ ናብ ልቢ ወለድ መልክዕ ዘቕረብክዎ ነቶም ካራክተርስ ፈጢሮም ነቶም ኣብኡ ዝነበሩ እቶም ተምሃሮ ብኡ ዝነበሩ፣ እንተ ስምዒቶም ክገልፆ ፈቲነ፣ ማለት እቲ ኩነታት ሲ ነቲ ሃዋህው ናብኡ ንክኣቱ ክኢለ ማለት እዩ። እታ ፍጻሜ ግን ተፈጺማ እያ። ናይ ብሓቂ ኣብ ናይ ዩኒቨርሲቲ ተምሃሮ ንዘመቻ ወይ ከዓ ንወፍሪ ከይዶም ኣብኡ ዘጋጠሞም ነገር እዩ። ኣብኣ ከዓ ከምታ ዝረኣኻያ ከምኣ ተፈጺማ ማለት እዩ። ግን ኣነ ግን ቁሩብ ክሪኤቲቭ ዝኾነ ወይ ከዓ ፈጠራዊ ዝኾነ መልክዕ ከትሕዞ ፈቲነ ማለት እዩ። ሰባት ጽቡቅ። ፈጢረ፣ እዋ። ሃዋህው ፈጢረ ነቲ ዛንታ ክሰርሖ ክኢለ ማለት እዩ። ኣነ እውን ኣብ ናጽነትካ ክኣትወካ ኣይኮንኩን ዝፍትን ዘለኹ። ጽቡቅ፣ እቲ መበገሲ ምህላውን እቲ መበገስኻ ካራክተር ፈጢርካ ህይወት ክተልብሶ ምፍታንካን ሓደ ጽቡቅ ነገር ዝረኣኽዎ እዩ። እቲ ናተይ ሕቶታት እምበኣር እንታይ ይመስል? እታ ጓል ክሳብ ሎሚ ምስ ወዲ ደቂሰ ኣይፈልጥን፣ ጸኒሓ ድማ ዝተገረምክን ኣይትመስላን ግና ኢላ እያ ትዛረብ ዘላ ነተን ደቂ ኣንስትዮ። ሕጂ ከመይ ኢኻ ንስኻ ርኢኻዮ? ናታ ድሑርነት ድዩ ዋላስ ንሰን ክግረማ ዘይምኽኣለን ንሳ ድያ? ኣብዚ ዘሎ ክተረድኣኒ እንተትፍትን ጽቡቕ ነይሩ። ሕጂ፣ እቲ ናታ እሳ እንታይ መሲልካ? ሕጂ እሰን ዋላ ናይ ዩኒቨርሲቲ ተምሃሮ ይኹና እተን ኣዋልድ እምበር ኣብቲ እዋን እቲ መዓስ ማለት መሲልካ ብዛዕባ ቅድሚ 40ን ገለን ዓመታት ኢና ንዛረብ ያ፣ ዘለና ማለት ያ፣ ኣብቲ እዋን ያ። እቲ ተምሃሮ ናይ ዩኒቨርሲቲ ዋላ ይኹና፣ ኢንፋክት እቶም ናብ ቤት ትምህርቲ ዝኸዳ ኣብቲ እዋን እቲ እርኑቦ ማለት ሲ ደቂ ገዛ ኣብ መጽናዕቲ ኣብ ትሕቲ ስድራ ዝኸዳ ሓናኻት ብዙሕ ደገ ደገ ዘይብላ እየን። ከምዚ ዓይነት ንኽሰምዓ ይኸብደን እዩ ንዓኣተን። እሳ ድማ እንታይ እያ መሲልካ ኣብ ጫልቱ እያ ትበሃል። ኣብ ርሑቕ፣ ናይ ኦሮሞ ከባቢ ትነብር ሰብ ኮይና፣ ኣብ ጸገም ዘላ እያ። ሕጂ እንታይ ርድኢት ኣለዋ እሳ? እዚአን ምዕቡላት እየን፣ ደቂ ከተማ እየን፣ ምሁራት እየን፣ ክርድኣለይ ይኽእላ እየን ካብ ዝብል እያ እቲ ሽግራ ትነግረን ዘላ። እሰን ግን ከምኡ ዓይነት ተመክሮ የብለን። ዋላ ካብ ከተማ ይምጻ ዝተምሃራ ይኹና እምበር፣ ከምኡ ዓይነት ምስ ግብረ ስጋ ዝተሓሓዝ ዕላል ዘየዕልላ ክኾና ክኽእላ እየን ኣብቲ እዋን እቲ ማለት እዩ። ስለዚ፣ ክልቲኡ ጽቡቕ ኣለኻ። እቲኣ ኣዝያ ካብ ድሑር ሕብረተሰብ ክነሳ ከምኡ ዓይነት ዕላል፣ ከተባጋግስ ክትረኣያ ከለኻ፣ ንሰን ድማ ካብ ደቂ ከተማ ካብ ዩኒቨርሲቲ ዝመጻ ኮይነን፣ ክሓፍራ ወይ ከዓ ስምዒተን ክገትኣ ክትርእየን ከለኻ ቁሩብ ዝቃረን ኮይኑ ይስማዓካ። ግን እቲ ሪያሊቲ ከምኡ እዩ። እሳ ኣብ ሽግር እያ ዘላ፣ ኣብ ጸገም እያ ዘላ። ኩሉ ግዜ ድማ ባህጊ ኣለዋ ማለት ሲ ግብረ ስጋ ክትገብር፣ ከምተን ቆልዑት ነጻነታ ክትእውጅ፣ ንዐን ድማ ምንጋራ ድማ ፍታሕ መተንፈሲ እንተረኸበት፣ ረኺባ እዋ፣ ፍታሕ እንተረኸበት ማለት እዩ። እዋ። ጽቡቕ። እዋ። ነቲ ህዝቢ ፊደል ከቑጽርዎ፣ ካብ ጸልማት ድንቁርና ኣናጊፎም ናብ ብርሃን ፍልጠት ምእንቲ ከሰጋግርዎ ሓደ ሕቶይ እምበኣር ከም ዝብል፣ ፊደል ምቑጻር ጥራይ ናብ ብርሃን ፍልጠት የብጽሕ ድዩ? እንታይ መሲልካ እቲ፣ ወዲእካ ድኻ? እወ፣ ንሳ እያ እታ ሕቶ፣ ድሓር ከስዕበልካ ይኽእል ኣሎ። ንሶም ሲ፣ ኣብቲ እዋን እቲ ንሶም ናብቲ ከባቢ ዝኸዱ ሲ ንዝተወሰነ ግዜ ዶ ኣይኮነን? በቲ ሓደ፣ በቲ ንሶም ዝጸንሕዎ ግዜን በቲ ንሶም ዘለዎም ዓቕሚ ሰብን ድንቁርናኡ ክቕንጥጥ ዝኽእል እንታይ ዓይነት ድንቁርና ዘለዎ ህዝቢ እዩ ነይሩ ማለት እዩ ኣብቲ ግዜ እቲ። ኣርባዕተ ሰባት ጥራሕ እዮም ንዝተወሰነ ግዜ እዮም ዝኸዱ ዘለዉ። ነዊሕ ዓመታት፣ ነዊሕ ሰረት ዝገበረ እዩ ናይቲ ሕብረተሰብ ባህልን ልምድን፣ ቁሩብ። ሕጂ እንታይ መስካ ናብቲ ዕላማ ናይቲ ወፍሪ ወይ ከዓ ዘመቻ እዩ። እድገት ብህብረት ዘመቻ ዝበሃል ምናልባት ኣይተወለድካን ነርካ። ኣይተወለድኩን ሽዑ። እዋ። ኣብቲ እዋን እቲ ደርጊ ክእውጆ ከሎ እንታይ እዩ እቲ ዕላማ ነይሩ መሲልካ? ኣብ ርሑቕ ገጠራት ዘሎ፣ ኣብ ድሑር ሕብረተሰብ ዘሎ መሃይምነት ኣጥፊኡ መፅሓፍን ምንባብን ክኢሉ ክነቅሕ ዝብል ዕላማ እዩ ሒዙ ተበጊሱ ማለት እዩ። እዞም ተምሃሮ እዚኦም ድማ ካብ ትምህርቶም ኣቋሪፆም ክኸዱ ከለዉ ነዚ ዕላማ ንምትግባር እዩ። እወ፣ ሕጂ እስኻ ሕጂ ዝተጋነነ ስም ኣይሃብካዮን? ካብ ድንቁርና ከለቓቕዎም፣ ብርሃን ፍልጠት ክህብዎም፣ ገለ ፊደል ከቑፅርዎም፣ መባእታዊ ዝኾነ ትምህርቲ ክህብዎም ጥራይ ማእኸለካን ነይሩ? እወ፣ ግን እዞም ብፍላይ እዞም ካራክተርስ ኣብኣ ዘለዉ ኪንዮ እቲ መሃይምነት ወይ ፊደል ምቑፃር እዮም ከይዶም። እንታይ እዮም ፈቲኖም ማለት እዩ? ነቲ ኣብኡ ዘሎ ድሑር ክስታይ ኣብ ሓፂር እዋን፣ ሕጂ እቲ ስምዒቶም ናቶም እዩ እኮ። ሕጂ ክገብርዎ ኣይነበሮምን እኮ ከም ሓቂ፣ ምክንያቱ እቲ ውፅኢቱ ርኢና ኢና ማለት እዩ። እዚኦም ግን እንታይ እዮም ፈቲኖም መሲልካ? ኣብ ሓፂር እዋን ሲ ክግበር ዘይግብኦ ክገብሩ እዮም ፈቲኖም። ንዑ እየ ዝገልፆ ዘለኹ። ክገብሩ ከም ዝፈተኑ ከዓ ርኢናዮም ኢና። ውፅኢቱ ከዓ ተራእዩ እዩ ማለት እዩ። ስለዚ እንታይ ክብል ደልየ መሲልካ? እንታይ ዝመስለካ ሕጂ በየነ ክኸልፈካ እየ፣ ሶሪ። እዚ እስኻ ዝበልካዮ ሕጂ ንሶም እንተዝብልዎ ደሞ ኣይመሓሸን? ድሕር ንሶም ኮይኖም ደልዮሞ ሃልዮም፣ እስኻ ኢኻ ትብሎ ዘለኻ ነዚ ንሶም ዝደለይዎ። ንሶም እንተዝብልዎ ነይሩ መሓሸ ነይሩ መስለኒ። ንሓድሕዶም ክዘራረቡ ከለዉ ድዩ ወይ ከዓ ንኻልእ ነቲ ወዲ ዓዲ ክዛረብዎ ከለዉ ድዩ እንተዝጥቀምሉ ነይሮም እዚ ቃላት እዚ መሓሸ። ምክንያቱ ካብ ጸልማት ድንቁርና ዘናግፍ ንዝተወሰነ መዓልታት ዝኸደ ምሁርሲ ከመይ ገይሩ እዩ ነቲ ሕብረተሰብቲ ከምኡ እስኻ ኢኻ ትነግረና ዘለኻ። ንሶም ተዝዛረቡ ነይሮም ከም ትብሎ ዘለኻ ሕጂ ጽቡቕ ምመጸ ነይሩ። እስኻ ክሳብ ዝነገርካና ግንሲ ቁሩብ እንታይ ድመስልካ ማለት እዚ ሓደ ብሳልሳይ ኣካል እንዲ ተፃሒፉ ዘሎ። ሕጂ እቲ ዝሓስቦ ዘሎ ኣነ ክዛረቦ እውን ይኽእል እየ እኮ ገሊኡ ማለት ሙሉእ ሙሉእ ኣይኹን እምበር እቲ ሓሳቦም ከምዚ እዩ ኢለ እውን ክፅሕፍ ብኽእል እየ ከም ፀሓፋይ ማለት እዩ። ሕጂ እንታይ መሲልካ እቲ ዝገበርዎ ነገር ድማ ርኢና ኢና ማለት እዩ። እቲ ክግበር ዘይግባእ ነገር ወይ ከዓ ኣብ ሓፂር እዋን ክልወጥ ዘይክእል ነገር ክልውጡ ምፍታኖም እዩ እቲ ዝኩሉ እቲ ፀገም መፂሞ ዘሎ ማለት እዩ። ስለዚ ብዙሕ ማለት ብኸመይ ከም ዝረኣኻያ እወ፣ እቲ ኣነስ እስኻ ስለ ትነግረና ዘለኻ ብዛዕባ እቲ ግዜኻ ተዘንቱ ስለ ዘለኻ ሲ ነቲ ግዜ ዝምጥን ዓይነት ሓረጋት ከማን ተትጥቀም ነርካ ቁሩብ መሓሸ። ሕጂ ምስቲ ሕጂ ፅሒፍካያስ ነቲ ግዜ እቲ ዝምጥን ኮይኑ ኣይተሰማዓንን እቲ ትበሃህላታትን እቲ ካብኡ ቀፂለ እንታይ ዘለኒ እቲ ርእይቶ ወይ እቲ ሕቶ። ኣብ ገጽ 18 እያ መስለኒ። ያ። እታ ጓል ንኣጻብዕ እግሩ ክተለምጽ ጀመረት። እቲ ኣብ ድሑርን እዋ፣ እቲ ስኻ ዝገለጽካዮ እዩ እዚ ኣብ ገጽ 18 ዘሎ። ንኣጻብዕ እግሩ ክተለምጽ ጀመረት ኢልካና ኣለኻ። ናተይ ሕቶ ኸኣ እንታይ እዩ? እቲ ኣብ ድሑርን ድንቁርናን ዘሎ ወይ ከም ዘሎ ዝገለጽካዮ ሕብረተሰብ፣ እዛ ጓል እዚኣ ከምኡ ክትገብር ብኸመይ እያ ተተባቢዓ ወይ ቁሩብ? እወ፣ እታ ምስልካ ሕጂ ማለት ናብቲ ተፈጥሮኣዊ ወይ ናብቲ ባህርያዊ ነገር እንዲና ንምለስ ኣብዚ። ሕጂ እዛ ሰብ እዚኣ ጎርዞ እያ፣ ማለት ስምዒት ኣለዋ ከም ዝኾነ ሰብ፣ ምስ ሓደ ወዲ ተባዕታይ ንፈለማ እዋን ክትድቅስ ከላ ክስማዓ ዝኽእል ነገራት ክርዳኣና ይኽእል እዩ። ሕጂ ደቂሳ ከላ ማለት ናይ ምፍታው፣ እዚ እኮ መግለፂ ናይ ፍቕሪ፣ መግለፂ መውፅኢ ስምዒትካ እዩ፣ ሓደ ካብኡ እዩ ማለት እዩ። ስለዚ እቲ ስኻ ዝተጠቐምካሉ ቋንቋ ከሞኒ፣ እቲ ስኻ ዝተጠቐምካሉ ቋንቋ ከሞ ማለት እንታይ መሲልካ፣ ሕጂ እዚ ዘመናዊ ፅሑፍ እዚ ማለት እቲ ፍጻሜ ኣብ ርሑቕ ከባቢታት ኣብ ሰብዓታት ዝተፈጸመ እዩ፣ ኣብ ድሕሪት ዝተፈጸመ እዩ። ግን እቲ ዝፅሕፎ ዘሎ ግን ኣብዚ እዋን ዘሎ በየነ ይመስል። በየነ፣ ሓንሳብ ክኸልፈካ እየ። እስኻ ሙሉእ ብሙሉእ ብናትካ ኢማጂኔሽን፣ ብናትካ መንፈስ፣ ብናትካ ፈጠራውነት ናብቲ ግዜ እቲ እንድሕር ዘይተመሊስካ፣ እቲ ዛንታ እሙን ክኸውን ይኽእል ዶ? እቲ ዛንታ ስእላዊ ክኸውን ይኽእል ዶ? እቲ ዛንታ ነቲ ግዜ ክሃርሞ ይኽእል ዶ? ናተይ ሕቶ ንሱ እዩ። ኣብዚ ግዜ እዚ ኮንካ ነዛ ኣብዚ ግዜ እዚ ክትፍጸም ትኽእል ኢኻ ገሊጽካልና፣ ንኣጻብዕ እግሩ ክተልምጽ ጀመረት። ኣብዚ ግዜ እዚ ምናልባት እንድሕር ደኣ ኣላ እታ ዛንታ። ግን ስማዕ ኣለሽ፣ ኣብቲ እዋን እቲ ማለት መጽናዕቲ ማለት ኣንትሮፖሎጂስት ኣይኮንናን እምበር፣ ክንይኡ እውን ዝግበር ከም ዘሎ ተዝነግረካ ምገረመካ ማለት እዩ። ኣብ ርሑቕ ከባቢታት ዘይትጽበዮ ነገር፣ ኣነ ብዛዕባ ዛንታ ጥራሕ እየ ዝዛረብ ዘለኹ። ብዛዕባ ዛንታ ገርመንጃ ጥራሕ እየ ዝዛረብ ዘለኹ። እንታይ ማለት እዩ መስለካ? ሕጂ ሲ፣ ኣብ ርሑቕ ከባቢታት ናይ ኢትዮጵያ ኣብ ግዜ መርዓኦም፣ ምስዓም ብኣፍ ሕጂ ሲ፣ ማለት ዘመናዊ ክስታይ እዩ። ኢንፋክት ኣብ ባህልና ብፍላይ ቁሩብ ክብድ ይብል እዩ፣ ተሓቢእካ ገለገለ ተዘይኮይኑ ማለት እዩ። ኣብ እዋን መርዕኦም ኣፍ ንኣፍ ተሰዓዒሞም ገጠር በቃ ዋላ ሓንቲ ህልም ዝበለ ክስታይ ከም ዘለዉ ፈልጥ እያ። መዓስ እዩ እዚ? ሕጂ ዲኻ ትብለኒ ዘለኻ ዋላስ ሽዑ ግዜ? እኮ እዞም ሰባት እዚኣቶም እንታይ መሲልካ፣ ዋላ ኣብዚ ሕጂ እዋን ይኹን እቲ ግዜ እምበር፣ ርሑቕ ከባቢታት ዋላ ሓንቲ ምስ ካልእ ናይ ዓለም ዋላ ሓንቲ ርክብ ዘይብሎም ሕብረተሰብ እኮ ብዙሓት እዮም ኣብ ኣፍሪቃ፣ ኣብ በዓል ኢትዮጵያ ብፍላይ ርሑቕ ከባቢታት ተኸድካ ስቲል ጥራሕ ነብሶም ዝኸዱ ሰባት ከም ዘለዉ ይፍለጥ። ኢቭን ኣብዚ ኣምሓራ ዝበሃል ሕጂ ከባቢ ሰሜን ኣብ ርሑቕ ከባቢታት ክኸልፈካ ይቕሬታ። ናተይ ሕቶ እዛ ኣብዚ ተጻሒፋ ዘላ ጽሕፍቲ ነታ ዛንታ፣ ነታ ጓል ኣንስተይቲ፣ ነቲ ግዜ፣ ነቲ ትብሎ ዘለኻስ ትውክሎ ድያ? ከምኡ ዲኻ ኣሚንካ ብኸምኡ ክንሰግራ? ምኽንያቱ እንድሕር ካልእ ኣብነታት ኣምጺእና ካብቲ ዛንታ ክንወጽእ ኢና፣ ካብቲ ዘራኸበና እውን ክንወጽእ ኢና ማለት እዩ። ሬድዮ ኤረና፣ ናጻ ድምጺ ኤርትራውያን። እዚ ዕላል በዚ ኣይተዛዘመን። ዝመጽእ ዓርቢ ካልኣይ ክፋሉ ሒዘልኩም ክቐርብ እየ። ክሳብ ሽዑ ሰላም ንኹልና። إرنا. هنا إذاعة إرنا الدولية. ዝኸበርኩም ሰማዕትና፣ ነዚ ሰዓት እዚ ተዳልዩ ዝነበረ ሓፈሻዊ መደባትና ኣብዚ ዛዚምና ኣለና። ሬድዮ ኤረና።